ዕላል ምስ ብላታ ገሬሱስ። ሰላም ሰላም ክቡራት ተዓዘብተይ፣ ከመይ ቀኒኹም? እዚ መደብ ዕላላት ምስ ብላታ ገሬሱስ እዩ። ብሓጎይ ብላታ ገሬሱስ ሓንሳብ ኣብ ደገ ሰላም ጸሓይ እናተጸለወ፣ ሓንሳብ ኣብ ገገሉ ቡኑ እናሰተየ ወጃዕ ዘብለካ ዕላላት ዝምነው ይኮኑ። ገሊኦም ታሪኻውያን ሓዘል እዮም፣ ገሊኦም ፍልስፍናዊ እዮም፣ ገሊኦም መንፈሳዊ እዮም፣ ገሊኦም ድማ ኣባታዊ ምኽሪ። ሕጂ ሕጂ እኳ ከምቲ ዝነገርኩኹም ኣስናኑ ጎሪፉ፣ ድምፁ ኣዘራርብኡ እናተቐየረ ይኸይድ ኣሎ እምበር፣ ኮፍ ኢልካ ኣዕሊልካ ትመንዎ ኣይኮነን። በዓል ብዙሕ ታሪኽ ኢኻ። ገለ ካብ ታሪኻቱ ከምቲ ዝሓለፈ ክፋል ዝገበርክዎ ምልስ እናበልኩ ከዘንትወልኩም እየ። ንሕጂ ግን ካብቲ እሱ ዘልዕሎም ፍልስፍናታት ገለ ነገራት ክብለኩም እየ ደልየ። ሓደ መዓልቲ ኣብ ገበላ ኮፍ ኢሉ ጸሓይ እናተጸለወ ከሎ፣ ኣብ ጥቓና ናይ ኣእምሮ ጸገም ዘለዋ ሃይከል ዝብልዋ ጓል ዓድና ሓለፈት። ሃይከል ምስክነይቲ ፍጥር ካብ ትብል ዝኾነ ሕማም ሒዛ እያ ተወሊዳ። ናይ ኣእምሮ ጸገም ኣለዋ። ስነ ኣእምራውን ኣእምራውን ምዕባለ ጸገም ነይርዋ። ሃይከል ሚዛና ግዝፍ ኢሉ እናደረፈት ትኸይድ፣ ናብ ሓውሲ ዕብዲ ዝቐረበት እያ ነይራ። እትገብሮን እትዛረቦን ስለ ዘይፈልጥ ድማኒ ኩሉ ሰብ ኣየስተውዕለላን ጥራሕ ደይኮነ፣ ብዙሕ እውን ዝምልሰላ ኣይነበረን። ምፍጣር ናይ ሃይከል ናይ መን ጌጋ እዩ? ኩሉ ግዜ እዩ ዝሕስበኒ ነይሩ። መሳታኣ ክምርዓዋ ከለዋ፣ እሳ ብዛዕባአን ክትደርፍ፣ ክትምርዖ ከም እትደሊ ክትነግር፣ ንዝፈትወቶ ወዲ ክትወልድ ከም ዝደሊ ክትዛረብ ከላ ተደንግጸኒ ነይራ። ሓሲበ ሓሲበ፣ ስማዕ ኣባ ሓጎይ፣ ሃይከል ከምዚ ኢላ ክትውለድስ ናይ መን ጌጋ እዩ? ኢለ ሓተትክዎ። ስማዕ፣ ምስ ፈጣሪ ክተባእሰኒ ዲኻ ደሊኻ? እምባእ፣ ኣንታ ኣባ ሓጎይ፣ እዚ ፈጣሪሲ ንብዙሕ ሰብ ጥዑይ ገይሩ እናፈጠረስ ንውሑዳት ሰባት ከመይ ገይሩ ከምዚ ገይሩ ሕሙማት ገይሩ ይፈጥሮም? እዝስ ጭካነ ዶ ኣይኮነን? ኢለ ሓተትክዎ። ሄይ፣ ኣይተኻኢሉለይ እዩ። ነዚ ኩሉ ዝኽእል ፈጣሪሲ ጨካን ክትገብሮ? ዋእ፣ ኣንታ ኣባ ሓጎይ፣ ባዕልኻ እኮ ኢኻ ምስ ፈጣሪ ክተባእሰኒ ትብለኒ ዘለኻ። ኣንታ፣ እዚ ናተይ ባህላን ኣዘራርባን እዚ መዓስ ኢኻ ትለምዶ? ኣባ ሓጎይ፣ ናትካ ነገር ዶ ልመድ እዩ? ዝልመድ እንተትኸውን ደኣ እታ ክገብር ክለምደካ ክንዲ ሰዓታት ምሳኻ ሕልፍ ኣለኹ በልክዎ። ኣንታ እቶም ኣዕሩኽተይ እውን በዓል ከንቲባ ባህታ ከምኡ እዮም ድብሉ። ከምኡ ይብሉ ነይሮም፣ መትሓዚ የብልካን እዮም ድብሉ ነይሮም። ኣባ ሓጎይ መትሓዚ የብልካን። ሕጂ ናይዛ ጓል እዚኣ ከምዚ ኢልካ ምፍጣር፣ ናይ ካልኦት ከምኣ ሕማም ዘለዎም ሰባት ምፍጣርሲ ናይ መን ጌጋ እዩ ትብሎ? ስማዕ፣ ናይ ወዲ ሰብ ብሓፈሻ ናይ ኩሉ ሰብ ጌጋ እዩ። እምባእ፣ ኣባ ሓጎይ፣ ነዛ ሰብ እዚኣ እኮ ኣቦን ኣደን ክልተ ሰብ ጥራሕ እዮም ወሊዶማ። ሰባት ተኣኪቦም ወይ ከዓ ሕብረተሰብ ተኣኻኺቡ ኣይኮነን ወሊድዋ። እስኻ ንመን ትመስል? ኣረ ንህዝበይ፣ ንኸማይ ድመስል፣ ንኹሉ። ስማዕ፣ ንኹሉ። ዓሻ፣ እስኻ ንሕብረተሰብካ፣ ንሰብካ፣ ንደቂ ዓድኻ ኢኻ ትመስል። መልክዕካ እውን ነቶም ንዓኻ ድመስሉ ትመስል። ጠባይካ፣ ኣተሓሳስባኻ፣ ኩሉ ነገርካ ነቶም መናብርትኻ፣ ነቶም ቅድሜኻ ዝነበሩ ኣቦታትካ ንዖም ኢኻ ትመስል። እሶም ጥዑያት ተኾይኖም ጥዑይ ኮንካ ትፍጠር። እሶም ሕሙማት ተኾይኖም ከኣ ሕሙም ኮንካ ትፍጠር። ኣይ ኣባ ሓጎይ፣ ሕጂ ኸኣ ጀመረቶ ኣብ ዝብለሉ ግዜ ካልእ ሓሳባት ይመጽእ። እሞ ሃይከልሲ ከማና ጥዕይቲ ዘይኮነት እኮ እዩ ዝዛረበኒ ዘሎ። ኣብ መጀመርያ ግን ንኹሉ ሰብ ኣምላክ ከም ዝፈጥሮ እንዲኻ ነጊርካኒ። ፈጣሪሲ ኮፍ ኢሉ ካለ ስራሕ ስኢኑስ ሰብ ክሰርሕን ክትብትብን ክውዕል፣ እሱ ንኹሉ ሰብ ብኢዱ ገይርዎ ነይሩ ተትኸውን እሞ፣ ሕሙም ቆልዓይ ምተወለደ፣ ስንኩል ቆልዓይ ምተወለደ፣ ኩላትና ድማ ምልኩዓት ምኾንና። ኣንታ እዚ ሰብኣይ ዝዛረቦ እምበር ጨኒቕዎ። መን ደኣ እሞ ፈጥረና? ችላ ስቕ በል። ኣምላኽ ክልተ ሰብ እዩ ፈጢሩ፣ ኣዳምን ሄዋንን። ብድሕሪኡ ግን እቲ ሰብ ክውለደሉ ክፋረየሉ ዝግብኦ ነገር ኣብ ክልቲኦም ኣንቢርዎ። ንሳቶም ቀዲሶም ተተጠቒሞምሉ ከምቲ ፍቓዱ ጥዑይ ቆልዓ ውለድ። ንሳቶም እንተራኺሶምዎ ድማ ንናሃለካ ሕሙም ቆልዓ ውለድ። ዝኹሉ ሰብ ብኢዱ እንተትፍጠር፣ እታ ኢዱ ቅድስቲ እያ፣ እታ ኢዱ ኸኣ ፍጽምቲ እያ በለኒ። ናብ ሓደ ረሲዐ ዝነበርኩ ሓሳባት ወይ ከኣ ስነ ምጎት እናመለሰኒ። ሓቂ እዩ። ኣይትዘሙ፣ ኣይትቕተል፣ ክፉእ ነገር ኣይትግበር፣ ኩሉ ነገር እሱ ዝገበሮ፣ ፈጣሪ ዝገበሮ ፍጹም ኢልና እንድሕር ንሓስብ ተኾይና፣ ኩሉ ሰብ ድማ ልክዕ ጽፉፍን ፍጹምን ኮይኑ ክውለድ ነይርዎ። እሞ እቲ ጸገም ደኣ ናይ መን እዩ? ከምቲ ዝበሎ ናይቲ ሕብረተሰብ ጸገም እዩ። መስተ ካብ ዝሰቲ ኣደ፣ ሽጋራ ካብ ተዝክኽ ወላዲ፣ እወታዊ ኣተሓሳስባ ካብ ዘይብሉ ሕብረተሰብ ብዙሓት ጥዑይ ሓሳባት ክውለዱ ኢልካ ኣይትጽበን ኢኻ። እቲ ስርዓተ መፍረ ጽፉፍን ቅዱስን እዩ። ሰባት ግን ነቲ ስርዓተ መፍረ ስለ ነባላሽዎ፣ ነቲ ስርዓተ መፍረ ብገገባብ ዘይንጥቀመሉ፣ ኣብ መንጎና ጸገም ዘለዎም ቆልዑት ይውለዱ፣ ስነ ኣእምሮኣዊ ጸገም ዘለዎም ድማ ይፍጠሩ። መርገም እዩ ክንብሎ ንኽእል ኢና፣ ካልእ ዝተፈላለየ ነገራት ክንብሎ ንኽእል ኢና። ኣብ ነዊሕ መስርሕ ናይ ሕብረተሰብ ግን ሓደ ጥዑይ ዝኾነ፣ ጭዋ ዝኾነ፣ ጽፉፍ ዝኾነ፣ ብኹሉ ነገሩ ዝተማልአ ስድራ ቤት ዝፈጥሮም ቆልዑት፣ ዝተማልአ ሕብረተሰብ፣ ነቲ ሕብረተሰብ ዝመስሉ ህጻናት ድማ ክውለዱ ይኽእሉ እዮም። ስለዚ ምፍጣር ናይ ሃይከል ናይ ፈጣሪ ጌጋ ኣይነበረን። ፈጣሪ ክሰርሕ ከሎ ጽፉፍን ውዱእን ገይሩ እዩ ዝሰርሕ። ስነ መጎት ናይ ኣቦሓጎይ። ክቡራት ተዓዘብቲ፣ ናይ ብሓቂ ዝብሎ ዘሎ ኣቦሓጎይ ከም ስነ መጎት ትቕበልዎ ዶ? ንሕናስ ኩላትና ኣምላኽ ፈጢርና ኢና ንብል። ኩላትና ድማ ጽሕፍቶ ኣለና ኢና ንብል። ኣብ ጉዳይ ጽሕፍቶ ካልእ ግዜ ክንዛረብ ኢና። ኩላትና ድማ ብኢዱ ተሰሪሕና ኢና ንብል። ምኽንያቱ ከም ምስልና ሰብ ይፍጠር ስለ ዝበለ ኢና ንብል። ኣቦሓጎይ ግን ክልተ ሰብ እዩ ፈጢሩ። እቲ ካልእ ሰብ ዝፈጠረሉ መስርሕ ግን ኣብ ኣዳምን ሄዋንን ኣቐሚጥዎ እዩ። ንዑ በጋዊ ተጠቒምናሉ ጥዑያት ህጻናት፣ ጥዑይ ሕብረተሰብ ንፈጥር። ንዑ እንድሕር ደኣ ዘይተጠቒምናሉ በጋባብ ድማ ከም በዓል ሃይከል ይፍጠሩ እዩ ዝብል ዘሎ። እስከ ርእይቶኹም ኣብ ስነ መጎት ናይ ኣቦሓጎይ ኣብ ዝተሓተ ጸሓፉለይ። ሰላም እብለኩም ኣሎ ኣቦሓጎይ። እዚ ወዲ 90 ኮይኑ ዘሎ ሰብኣይ ዘምጽኦም ዘሎ ስነ ሓሳባት ድማ በገባብ ክትምርምርዎም፣ ኣዕሚቕኩም ክተስፍሕዎም እላበወኩም። ሼር፣ ላይክ፣ ሳብስክራይብ ግበሩ። ወዲ ወዲ ንብላታ ገረሱሴ። እሱ እውን ከምታ ቀደሙ ደቂ ኣብርሃም ሃየ በሉ ሼር፣ ሳብስክራይብ ኣታ እዚኣ ክናይ እዚኣ ይብለኩም ኣሎ። ሼር፣ ላይክ፣ ሳብስክራይብ ግበሩ። ወደሓንኩም።